ልብ ወለድ ዛንታ ወድረዛን ደራሲ ጎይቶም ጊለ ተረኽቲ ሙሴ ግርማጽዮንን ራሄል ዕኽባይን ننفسكم صبو غيركم فلتوا بتقنع مقدغا مرحوا عرق مالت كله كسل متكا خلو نفسوغن نبينو برهان زهبكا طواف مالتيو سلازي نبصايكم كم نفسكم افكرو زتبدل ناب نغاسي زصمغا نفساسيو زخيدمو كتعمصو خلقوم زي نابتم لعل زباله سلطان زلوم سبات كيركم دا ابيت بلو كابسق اسوت مالت مدهانيت ايركبنيو ند مدهانيت زي بلو ايترايو اتي زغونه غوينو سلا زغونه زغسركم مو زي كونس نزترفكم تصقاتات ان حسبكم بتسفا ناب عوت قسقسو اتمن دايسي بزعبا كلوطو زي تخيل نايت مال نجر محسابن مش الناغن كبر غزيخا مبخان طراي سلازغونه سلازي بزعبا لعل عقمكم زغونه نجر حاسبكم ايتچنقو مسبله ابزا دقيقه زيا اتي اب يماناي غدنو كوفيلو زنبره حلقه نكرارات تنكف أبلو لب ولد زانتا ودرزان مبل 74 كفال بمسرتتي أبشحن 955 عامة مرت زتندف قوام إثيوبيا ودرزان أوشت 48 ساعات نابيت فردي كقرب نبرو كساسيو سلازقشو أسرتون سلازي حاتتو لوغن كلت سمون ملو حاتات زيبلو أبكال أي مدبر بوليس تمقوها أتو خلاتي نقالهم ناب أديس أبابا أبصيحهم مستملسو خا أسرتو ودرزان بمقدي بوليس هبيلهم ناب بيت فردي أغربو حادا خبتهم نقبن ودرزان زرأيو ديان نخا سلامنتا يزو سور أبت بحقس وسنة اجزي ناب بيت فردي زي كربة بمبال نبوليس حتتا هزباو دهنت أسيروم سلزمتو الناس بزي فقادهم نابيت فردي كان قربو يكالنا بمبال ملسه بوليس با انتاي دي زود غبانو قال عمي صدا يكون زبزلو زخسي حتى تدانيا غبانو يتنغرنا كسعنا ملسو اسيركم صلحينا تبايلنا ملسه اندغناتي نودرزانا سنيوز مص بوليس با كمي مالتيو اسيركم صلحو ازكو هول مالت نبرت وي طريت هيكونن اصلحنا زبال سمخاني فلتكم انديكم بحچاچ حتتو دانيا بوليس بحتوتا دانيا كوات ارزرايه حدا خبتم نود رزان ز اسرو حزباو دحنت ملسن خهب ايدو حفاب بلا دانيا نخزارب مسفقدلو خا هو نهنا اينا توساكي مرتوتا كسا نركب اصنهلنا ينايبنايو بلا توساخ مرتعوتا كسا ترخبو غزي ما اسرت اسور كتناوحو اينا حق فقدلكم مسبلو خا دانينوت بلا اتوم ابغونو دويلوم سنبرو اتو قلاتون فرهو كلتا سمون بزي اجباب اسيركم لهم انتي توسخ مرتعوتا سلا زرخبكم يخم دا لو من بيت فرد قريبكم
ሓተተ ዳኛ ጽቡቅ ኣለኩም ክቡር ዳኛ ተወሳኪ መርቶታት ኣብ ምንዳይ ናቀኒና ምሳ ዝኣመጻ ጓል ንነዊህ ግዜ ኣብቲ ሆቴል ከም ዝሃደረካ ኣብ መዝገበቲ ሆቴል መረጋገጽ ረኪብና ኣለና ኣበይ ኣለኸ ተዓሚጻ ትበሃል ዘላ ጓል ናብ ኣዲስ ኣበባ ገይሻ ኣላ ዋ ዓሚጽኒ ኢላ ሰብ እናኸሰሰዳ ንምንታይ ጉዳይ ገዲፋ ገይሻ ኣቦኣዮም ከሳሲ ብምባል ናብ ኣቶ ቐላቲ ኣመልከተ እቲ ኣባል ህዝባዊ ድሕነት ንስኻ ዲኻ ወላዲ በሎም ዳኛ ናብ ኣቶ ቐላቲ እናኣመልከተ እወ ኣነ እሞ ዝበሃል ዘሎ ሓቂ ድዩ እወ ሓቂ እዩ ኣብ ዓራት ከለዉ እንዲና እጅ ከፈንጅ ሒዝናዮም ክሱስከ ተኣምነሉ ዲኻ ዝብሉኻ ዘለዉ በለሽዑ ነቲ ተሚሉ ንኹላቶም ዝዕዘብ ዝነበረ ወዲ ረዛን እወ ጽቡቕ ኣለዉ ኣምነሉ ሓቂ እዩ ምስ በለ ኸኣ ኩላቶም ሰንቢዶም ጠመትዎ ዓቃቢ ሕጊ እውን በት መልሲ ተገረመ ዋ እሞ ንምንታይ ዳ ጓል ኣንስተይቲ ነምዕማቕ ሰበጊስካ ገበን ምዃኑ ኣይትፈልጥን ዲኻ እፈልጥ እባ ኣነ ግን ጓል ኣንስተይቲ ዓመፅኩም ክቡር ዳኛ ንሳቶም እዮም ኣብ ልዕለይን ኣብ ልዕሊ ኣፍቃሪተይን ዓመፅ ፈጺሞም ዘለዉ ዋ ከመይ ጌርካ ዳ ነቲ ክብልዎ ጸንሑ እወ ጽቡቕ ኣለዎ ክትብለን ጸኒኻ ዳኛ ብመልሲ ወዲ ረዛን ተደናገረ ምስ ኣፍቃሪተይ ብሓደ ኣብ ሆቴል ለቂስና ኸለና ከም ዝረኸቡና እዮም ዝዛረቡ ዘለዉ እምበር ከም ዝዓመፅኳ እኮ ይተዛረቡን እወ ሓቃቶም እዮም ዝበልክዎ ኸኣ ነቲ ኣብ ሆቴል ረኺብናዮ ዝበልዎ ቓል እዩ እሞ ኣብ ሆቴል ምስ ጓል እንተደኣ ተረኺብካስ ምዕማዝ ዘይኮነን ኣይኮነን ዓመፅ እኮ ይፈላለዩ ክልቴና ብሓባር መኺርናን ተሰማሚዕናን ዝፈጸምናዮ ፍቕሪ ስለ ዝኾነስ እዚ ዓመፅ ኣይኮነን ዋ ኣታሊልካዮ ኮንካን ብድሌታም ፍቓዳን ተፈጺሙ እወ ብድሌታ ይተፈጺሙ እንታይ መረጋግጽ ለካ ብድሌታ ከም ዝተፈጸመ መጀመርያ ተዓሚጻ ተኾይና ኣፍቃሪተይ በዓላ መጽያ ምስክርነታ ክትብ ዕድል ክወሃባ ንኽቡር ዳኛ ብትሕትና ሓትት ካልኣይ ከዓ ድሕሪ ፍርቂ ለይቲ ማለት ስድራኣ ምስ ደቀሱ መጺና ንኽንወዛ ኣብ ኣፍ ደገ ገዝኣ በዓላ ተዳልያ ትጽበየና ከም ዝነበረት እቲ ድሕሪ ሰዓት ሕላፍ መታን ብኣኽበርቲ ጸጥታ ኸይንተሓዝ ዋሕስ ኮይኑ ናብ ሆቴልና ዘብጽሕና ዝነበረ ሓለቓ ሚእቱ ተሸመ ባልቻ ምስክር ኣሎ በለ ወዲ ረዛን ድሕሪ ፍርቂ ለይቲ ካብ ገዝኣ ወፂኣ ምሳኻ ትሓድር ትኸይድ ነይራ ኦ ዝገደዳ ዘይብላ ብፍታዋ ምሳኻ ትራኸብ ነይራ ማለት ድዩ እወ ወላ ሓደ ዝገደዳ የለን እዚ ካብ ቃልኻ ተረጋግጽዎ ትኽእሉ ኢኹም ኦኬ ካልእ ኣብዚ ኽሲ ሰብ ከም ዝሃረምካ ተጠቒሱሎ እዚ ኸ ውዒልካ ዲኻ ሓተተ ዳኛ እወ ውዒለ ምኽንያቱ እቲ ገንዘብና እናበልዐ ለይቲ ለይቲ ዘመላልሰና ዝነበረ ሰብ ስለ ዝኸሓደና ሓሪቐ ነብሰይ ክቆጻጸር ስለ ዘይከኣልኩ ደጋጊየ ዋህሪመ ክቡር ዳኛ በለ ወዲ ረዛን ብትሕትና መልሲ ወዲ ረዛን ኣብ ልዕሊ ደያኑ እወታዊ ድርኺት ፈጠረ ንሓድሕዶም ንገለ ደቓይቕ ድሕሪ መምያት ከዓ ነዚ ዝስዕብ ውሳነ ሃቡ ጽቡቕ እምበር ጉዳይኩም ንዝመጽእ ዘሎ ሰሙን ውሳነ ክወሃበሉ ስለ ዝኾነ ዝመጽእ ዘሎ ሶኒ ዕለት 10 ልክዕ ሰዓት 8 ናይ ንጎ ኩላትኩም ማለት ኣቶ ቐላቲ ምስ ጓልኩም እቶም 3 ኣባላት ህዝባዊ ድሕነትን ኩሱስን ኣብዚ መጋባያ ንኽትርከቡ ተወሲኑሎ ሕጂ ኩላትኩም ነናብ ቦታኹም ኪዱ ከምኡውን ኩሱስ ክሳዕ ኣብ ግዜ ቆፀራ ፍርድኻ ትወሃብ ኣብ መእረም ቦታ ክትጸንሕ ተወሲኑሎ ብምባል ደያኑ ውሳነኦም ሃቡ ክቡር ዳኛ በለሽዑት ፖሊስ ቅልጥፊሉ ደያኑ ቅድሚ ምውጾም ኣቶ ቐላቲ እውን የማናይ ኢዶም ንልዓል ሓፍ ኣበሉ
ፍቃድኩም እንተ ኮይኑስ እዚ እሱር ክሳዝ መጽእ ዘሎ ሰሙን ናብ ቤት ፍርዲ ዝቀርብሲ ኣብ ክንዲ ፖሊስ ጣብያ ኣብ ካልእ መእረም ቦታ ዶ ከነጽንሆ ብምባል ሓተተ ፖሊስ። ኦኬ ጽቡቕ ሕራይ ጽና ምስ በልዎ ኸኣ ደያኑ ናብ ኣቶ ቓላቲ ጠመቱ። ጓለይ ኣብ ኣዲስ ኣበባ ስለ ዘላስ ንዝመጽእ ዘሎ ሰሙን ክትቀርብ ኣይትኽእልንያ በሉ። እሞ ጓልካ በቓላ ከም ዝተዓመጸት ከይረጋገጸት ክስኻ ተቐባልነት ኣይረክብን እዩ ብምባል ተስፋ ዘቆርጽ መልሲ ምስ ሃብዎም ኣቶ ቓላቲ እሞ ኢሎም ክሓቱ ኣፎም ምስ ከፈቱ ደያኑ ዕድል ከይሃብዎም ገዲፎሞም ከዱ። እዛ ስድ ጓለይ ወላ ተሃለወት እውን ዓሚጹኒ ኢላ ስለ ዘይትምስክርሲ መምጽኣ ትርጉም የብሉን ወዲ ዛርግምቲ ከይተቐጽዐ ኸምልጥ እዩ ማለት ድዩ ብምባል ነበይኖም ተዛረቡ ኣቶ ቓላቲ። ወዲ ረዛን ብፖሊስ እናተኸብከበ ብቐጥታ ናብ ቤት ማእሰርቲ ሰንበል ኣምርሐ። ስማዕ እንደዚ ሓወይ ናበይና እሞ ንኸይድ ዘለና ሓተቶ ወዲ ረዛን ነቲ ደድሕሪኡ ዘብዘብ ዝብል ዝነበረ ፖሊስ ካብ ከባቢ ሲነማ ሮማ ተበጊሶም ኣብ ኒያላ ሆቴል ምስ በጽሑ ናብ ሰንበል ኢና መለሰ ፖሊስ ከይሃድሞ እናተጠንቀቐ። እሞ ካብዚ ብእግርና ክንከይሲ ኣዝዩ ርሑቕ እዩ ወላ ኣነ ዝኸፍሎ ብታክሲ ዘይንኸይድ በሎ ወዲ ረዛን ኣእዳዉ ተኣሲሩ ኣብ ጎደና ክጓዓዝ ዘዝረኸብዎ ሰባት ክሳዶም ጠጠውዮም ይጥምትዎ ስለ ዝነበሩ ተሰኪፉ። ገንዘብ ኣለካ ድዩ እሞ ኦለኒ ንኣበል ኣብዚ ታክሲ ንጸበ ብምባል ኣብ ወሰን ናይቲ ጽርግያ ደው በለ ፖሊስ። ኣጋጣሚ ናብታ መጀመርያ ዝመጸት ታክሲ ኢዶም ዊጥ ምሰበሉ ኸኣ ኣብ ቅድሚኦም መጽያ ደው በለት እሞ ተመራሪሖም ኣተዉ። ቤት ማእሰርቲ ሰንበል ብዙሓት ካብ ዝተፈላለየ ቦታ ዝመጹ በብዓይነቱ ገበን ዝነበሮም ፍሩዳትን ገበን ዘይነበሮም ናይ ፖለቲካ እሱራትን እያ መሊኣ ነይራ። መንእስያት ሽማግለታት ትሕቲ ዕድመ ዝኾኑ ቈልዑ ከይተረፉ ኣብኣ ተኣሲሮም ነበሩ። ወዲ ረዛን ከም ሓድሽ ቅዩድ ናብ ኣቶም ምስ ኣተወ ኸኣ ነቲ ክማላእ ዝግብኦ ሕግታት እሱራት ኣማሊኡ ወዲ እሞ ምስ ሓደ ሰው ሰራሽ ማለት ሰብ ዝሰርሖ ዝብልዎ ንበዓልቲ ቤቱን ወዳን ዝቐተለ እሱር ክድቅስ ስለ ዝተመደበ ኣብ ጥቑ ሓንቲ ወዲፈት ማለት ብላይ ጨርቂ ኣንጺፉ ኣብ ጎኑ ደቀሰ። ወዲ ረዛን ወላ እኳ ሰው ሰራሽ ደረመን ማለት ዓብቕ ከም ዝሓዞ ሰብ ሓኸፍ ክብል ድቃስ ከልይዎን ተሓደረ ካልእ ኣማራፂ ስለ ዘይነበሮ ግን ከይፈተወ ጽያት ማለት ሕማቕ ጨና ናይቲ ክፍሊ ተጻዊሩ ምስ መዳቕስቱ ጽቡቕ ምሕዝነት መስረተ። ሰው ሰራሽ ኣብ ቤት ማእሰርቲ ሰንበል ካብ ዝእሰር 15 ዓመት ገይሩ ነበረ። ክልተ ሰባት ቀቲሉ ስለ ዝሃደመ ኸኣ ፍርዱን ሕልፈት እዩ ተበይኑሉ። ሰው ሰራሽ 4 ላዕለዎት ኣስናኑ ዝረገፋ ሃንዛ ዝመስል ኣዝዩ ረጒዝ ከንፈሩ እተን ዝተረፋ ታሕተዎት ኣስናኑ እውን ብፍጮ ምስቅልቅል ዝበላ ኣብ ርእሲ ምዃነን ብሽጋራ እውን ጸለሎ መሲለን ነበራ። እታ ደፍና ኣፍንጭ እውን ዳርጋ ክሳብ ወሰናስን መኻፍቲ ኣፉ ዝተዘርግሐት እያ። ኣዝዩ ኮርዳ ጸጉሪ ዝተሰከመ ተይናን ዝርእሱ ኩችን ማለት ኣዝዩ ጸሊምን ሓጺርን ኮይኑ ንምርኣዩ ደስ ዘየብል ልሁም ማለት ክፉእ ሰብ ነይሩ። ዕድሚኡ 50 ዓመት ኣቢሉ እዩ ዝኸውን ትርኢቱ ግን ወዲ 70 ዓመት እዩ ዝመስል። ካብዚ ተበጊሶም ድማዮም መተኣስርቱ ሰው ሰራሽ ማለት ሰብ ዝሰርሖ ዝብል ሳጓ ዘልገብሉ። ቀደም ብዘበን ሃፀይ ሃይለ ስላሴ ማለት ካብ 2 ሚያዝያ
1930 ዓመተ ምህረት ክሳብ 12 መስከረም 1974 ዓመተ ምህረት መምህር ኮይኑ ካብ ክፍሊ ሃገር ጎጃም ማለት ኢትዮጵያ ናብ ኤርትራ ክምህር መጽዩ ኣብ ከተማ ኸረን ተመዲቡ በመምህርና እናኣገልገለ ኸሎኻ ንሓንቲ በዓል ቤታ ሓደ ምስ ወለደላ ኣብ ዓውደ ኩናት ዝሞታ ኢትዮጵያዊ ሰበይቲ ተመሪዑ ሓዳሩ መስረተ ሰው ሰራሽ ንሰበይቱ ክምርዓዋ ኸሎ ወዳ ሒዛ ስለ ዝመጸት ድሕሪ መርዓኦም ምስቲ ወዳ ምስምማዕ ሰኣነ ኣመና ስለ ዝተሃላለኹ ኸኣ ብቐጻሊ ክበኣሱ ጀመሩ ሰበይቲ ኣብ መንጎ ወዳን በዓል ቤታን ተቐርቂራ ዓቕላ ጸበባ ኣብ መወዳእታ ሰው ሰራሽ ምስታ ምስ ወዳ ዝወገነት በዓልቲ ቤት እውን ኣብ ረጽሚ ኣተወ ብሽማግለታት ዕርቂ ፈቲኖም ምርድዳእ ስለ ዝሰኣኑ ኸኣ እቲ ረጽሚ እናጓህረ ከደ በዓልቲ ቤት ሰው ሰራሽ ኣብ ከምዚ ዝኣመሰለ ህልኽ ከላ ድማያ ሓደ ለይቲ ንሰው ሰራሽ ንምቕታል ዝተዓጥቀት ደቂሱ ኸሎ ኸኣ ብኻራ ጌራ ኣብ ኣፍ ልቡ ዝሓሰበቶ ስሒታ ኣብ መንክቡ ሓደ ግዜ ወግኣቶ እሞ ሰንቢዱ ብምትንሳእ ካብ ዓራቱ ዘሊሉ ወረደ በዓልቲ ቤቱ ካራ ሒዛ ምስ ረኣያ ኸኣ ምስኣ ተፋጠጠ ንሳ ናብኡ ቀሪባ ክትወግኦ ንሱ ክከላኸል ንሓፂር ግዜ ምስ ተኸራኸሩ ድማ ሰው ሰራሽ ካራኣ ሕዲጉ ናኣ ድሕሪ ምቕታል ናብታ ኣብ ክፍሉ ደቂሱ ዝነበረ መባእስቱ ወዲ ሰበይቱ እንሓንሓነ ኸደ ሰው ሰራሽ ነቲ ተዓጽዩ ዝነበረ ክፍሊ ከፊቱ ናብ ውሽጢ እናኣተወ መባእስቱ ኣይሰምዖን ብርእሱ ነቕኒቑ ምስ ተንስኦ ድማ ባዕጊጉ ኸሎ ብኻራ ዘልዘሎ ሰው ሰራሽ ንኽልቲኦም ምስ ቀተሎም ካብ ከተማ ከረን ሃዲሙ ተሰወረ ንሓደ ዓመት ሙሉእ ካብ ፖሊስ ተሓቢኡ ድሕሪ ምጽናሕ ከኣ ኣብ መወዳእታ ኣብ ከተማ ምጽዋዕ ብፖሊስ ተታሕዘ ናብ ሕጊ ቀሪቡ ንሕልፈት ምስ ተፈርደውን ናብ ቤት ማእሰርቲ ሰንበል ኣተወ ሰው ሰራሽ ንወዲ ርዛን ርኢ ምሰበሎ ስለ ዝፈተዎ ኣብ ሓፂር ግዜ ምስኡ ጽቡቕ ምሕዝነት መስረተ ምኽንያት መእሰሪኡ ምስ ነገሮ ኸኣ ዝያዳ ደንገጸሉን ሓዘነሉን ሓደ ንግሆ ወዲ ረዛን ኣብቲ ኻንሸሎ ወፂኡ ፀሓይ እናተጸልወ ኮፍ ኢሉ ደዲኑ ይሓስብ ነበረ እቲ ኣራፊዱ ዝተንስአ መዳቕሱ ሰው ሰራሽ ከኣ ንወዲ ረዛን ደኒኑ ክሓስብ ኣማዕድዩ ምስ ረኣዮ እዚ ቆላስ ነዛ ኣፍቃሪቱ ብጣዕሚ ዝፈትዋ ማለት ለይቲ እውን እኮ ብህልሙ ምሳይ ይዛረብ ነይሩ ከሃመመ ከሎ ክጸናና ኣለዎ ብምባል ናብኡ ገጹ ሰጎመ حقك يا ما نباريا يا حلف اللي تبالكوس ماليسوس قدادا زبالوها ما ماليسو مركفيوني وهي مكرا كلا بلا ود رزان بتحد دمسي نتا أقدمو زل على درفي نقوس نقس سنطبب إرترا دمس أوي ما نباريا اندقنا نغالاتا بزيما أسنيو بحسابو كدرفا جمرا كملغي زنافقك فغري أبلغي زنافقك فغري أخلى معي أبيوني مسترفكون بيني أي وجحني لوني سبيبوني عقلي مريت نرس هايلاك توقعت سبت أحلي فيو سلمات حساب تقول بيبي
معالتات نوحني كتب سبب بحد يحلف اللي تبالكوس مليسو زقدده مليسو زقدده إلو بلبو إنا درفا خلو كي تفلتو نبعات كابعين توررر إلو عب إدونة أبمو كم سنبدلو كالتيفو بخدانو درزو ودرزان كمي هادير كاماتيوس بلو شعو سو سراش كيرأيو متيو عب قسميو مالت منكبو تدقفو عب تقو إنا تغمتا ودرزان بسم بعد ميجو بلا أجو هاي تسنبد منم يلم مس بلوخا كمي حديركا سو سراش بلو فش خيلو سما زهوي بزو هاي تهسب إتا هاسيمنان كازينان دو كنبلا زي كألنا زواري تعلم هيوان مستفترتها كم زلاتو مكران شجرن صيرا كتزور جميرة قدمي هيوان مفتارا جن رقات كسانت سلامن فكرن زي سفنا جنت يعنيرا عدامون كسا هيوان تمزقو زكونه يكون شجرا ينبرون بلو نابت بأنكرو زتمتو زنبرا ودرزان أعينتو أفتيتو إن أتمتا أملاك نسبيتي زفترة نسباي كتهجزو يلو انت كوينو فتاري قبل لسباي زلو الرأية عزيو تهتيو مالتيو كما يسي زياتن بزي كهاجز كهاتا هاجيزن سلزي فلتا بلو سو سراش قبل علي دك آنسيو زنبرو تسلقي نمجلاس نجازو تصويقو سو سراش ولا قابتك التفو قانقوانا يمصنع كإلتو نميد مالت نقانقوا تجرنيان تجرن صبو غيرو انت ملخوم نخم بعل ح ا خ ك وزت زعمسلو تررتي هوهيات مالت فيدلات جن اصريو يدمصوم اي نبرن هانتي كفاد دك انستيو زفلط سبيتي انتاي لا مسلكا ماتيوس انا سبيتي مكاني ازيا تهغسن هانت ነገር አላ ንሳካ ንሰበይቲ ስለ ዘይምሮ ጥራዩ ብምባል ንህሰም ደቃ አንስቲዮ ገሊጻቶላ ሐቀያ አነውን ሰበይቲ ተዝከውን ነረ ንቆንጂት ምስወዳይ ምተመራኳን በለሰው ሰራሽ በአቃጫጭ እና ሰሐቀ አታ ሰው ሰራሽ እንታ ያኻቱ ብሎ ዘላኻ ነዝቆልዓ نرسيخا مسدك أنسيو تتصاليخا نعاناو مسديتاتنا نحواتنا كتتصالعنا كيم كتتحزننا ديخا كم عملكا صلت سبخ زلها بلو حدا ود 45 عامت هبيلو زخون اسور اب تقاو متيو كوفنا بلا انت شابيا زي تقدفنيكا ددهرينا مصاكاكو سلام كليكاني بلو سو سراشون الناس حقا سو سراش كسحق كلو نتهزم مالت قهمام لعلوي أسنانون نتن بقبو زيتندك أمن رواز مسلا تحتوت أسنانون ريخا كيف تخيخا مسؤول تسحق بزخا اتدحروز التحوسم سبقاين ودرزانون نقو إنات أمتو سحقو انت قد فكادا نرسخا تقاقيخا نغالو سباتون كتقاق حيخنا بلكا بلو شعو اتدحروز التتصنبروم سباي انتا يتقيقا ازياتن وشنات مالت اسرائيلات مكانن زي فلسة بالو ديو سيطان اقم مزسن نسبيتي لأكم زبهالدو اي تفلتنيكا دو ولاس كونه يلكا حقي كتشفنيكا داليكا نايزي هيو ابنتكا انها لكا ماتيوس لك كمزوم مبزهتنا أبزو هن بيت مالت أبز بيت ما أسرت تأثيرنا زلنا دك تباتيو نسون بسنك سبيتي تأثير زلو بلو نود رزان إن عملكتا سمع سو سراش بمجمريا الصغا كابتا أبلع لدك أنسيو زلكا حسوم حمام صلي كتفو وصالكا
بدحريو بزعبا قوتاون ألوتاون أبركتو دك أنسيو تزارب دعاركا كلاتنا بسبيتي نتأثيرنا زلنا يتبل أبزي بزيكا خا بسبيت استأثرك إيو ديالن بلو عتبيلو إيه كمي بزيكا يكالي زيلو هتوتوس كنمات يوس بمبال ناود رزان أملكتا